ሰላም፣ ከመይ ቀኒኹም ዝኸበርኩም ተኸታተልቲ መደብ ናይዛ ቻነል? እምበኣርከ ሎማዓንቲ ከምታ መቐጸልታ ናይ ዝሓለፈት ዝረኣናዮ ከመይ ጌርና ኣብ ኤክሰል ኣስማት ብኣልፋቤት ሶርት ንገብሮ ንሰርዖ ርኢና ነርና። ሕጂ ድማ መቐጸልታ ናቱ ከመይ ጌርና ቴብል ናይ ማሕበር ዶክመንት ንገብሮ ወይ ከዓ ዶክመንቴሽን ናይ ማሕበር ከመይ ጌርና ኣብ ቴብል ኣእቲና ንሰርሖ ማለት እዩ። ክንርኢ ኢና። ሽም፣ ዕለተ ልደት፣ ኣድራሻ፣ ካልእ ናይ ክፍሊታት ገለ ዘለዎ ገይረ ክሰርሓ ክፍትን እየ። እዛ ቪድዮ ናይ ሎማዓንቲ ከዓ ነዛ ሕቶ ናይ ሓውና በረኸት ኪዳነ ትምልስ ክትከውን እያ። ካልእ ሕቶ ርእይቶ ተለኩም ኣብ ኮመንት ክትገድፉለይ ትኽእሉ ኢኹም። መጀመርታ ኣብዚ ንኣብነት ብሽም ክንጅምር። ሽም፣ ሽም ኣቦ፣ ላስት ኔም፣ ላስት ኔም፣ ላስት ኔም። ኣብዛ ላስት ኔም ምስ ጸሓፍኩዋ ከምዛ ትሪእዋ ዘለኹም እታ ቦታ ሰንጠረዥ ኣይኣኸለታን። ብኸምኡ ድማ እታ ኢ ናይ መወዳእታ ዘላ ንየማን ገጻ ወፂኣ ኣላ። ሕጂ እዚኣ ክነስተኻኽላ ክልተ መገዲ ኣሎ። ሓደ ኣብዚ ላይን ሒዝና፣ ኣብዚ ላይን ፖይንት ጌርና ብጸጋማይ ማውስ ክሊክ ጌርና ሒዝና ድራግ ክንገብሮ ንኽእል ኢና ክነግፍሖ ከለና፣ ወይ ከዓ እታ ካልኣይቲ ኣነ ዝጥቀመላ መብዛሕትኡ ግዜ ድማ ንዓይ ማይ ፌቨሬት ድማ ሓንቲ ግዜ ክሊክ ንገብር ኣብዛ ላይን፣ ሽዑ ዳብል ክሊክ ምስ ገበርናዮ ኣውቶማቲክ ባዕላ እቲ ላይን ተስተኻኽሎ ማለት እዩ፣ ንዑ ከም ዝኣኽሎ። ኦኬ፣ ላስት ኔም፣ ብድሕሪኡ ኣድረስ፣ በርዝ ዴት፣ በርዝ ዴት፣ ብድሕሪኡ ድማ ኣብዚ ከዓ ንበሎ፣ ደሓን 2020 ናይ ዓመታዊ ክፍሊት ንበሎ፣ ካብ 2020፣ 2021። ሕጂ ኣብ ከምዚ 2021 ክሳብ 2030 ገለ ኢልና ኣብዚ ክንጽሕፍ ኤክሰል ኣውቶማቲክ ባዕላ እቲ ቁጽሪ ኣውቶማቲክ ከም ዝመጸልና ትገብሮ እያ። ንዕኡ ክንገብር እንተኾይና ድማ ኣብዛ ቀዳመይቲ ሌፍት ክሊክ ጌርና፣ ሌፍት ክሊክ ጌርና ንዓ ሒዝና ነዚኣ ከዓ ምስኣ ሰሌክት ንገብራ። እዚ ክልቲኤን ሰሌክት ምስ ገበርናየን ኣብዚኣ ርቡዕ ኩርናዕ ትመጸና ትሪእዋ ኣለኹም። ናብኣ ንኸይድ። እዚኣ ነቲ ዝመጽእ ዘሎ ቁጽሪ ክንቅጽሎ እንድሕር ደሊና 2020፣ 21፣ 22 እንዳበለ ከም ዝቕጽል ክንገብሮ ተደሊና ኣብዛ ዶት ትሪእዋ ኣለኹም ኣብኣ ኬድና ክሳብ እታ ማውዝ መስቀላዊት ኮይና ትመጸልና ንጽበ። ማውዝ መስቀላዊት ምስ ኮነት ሽዑ ብሌፍት ክሊክ ሒዝና ናብዚ ገጽና ድራግ ንገብሮ። ሽዑ ከምዚ እንዳበለ ድማ እቲ ቁጽርታት እንዳወሰኸ ባዕላ ኣውቶማቲክ ከም ዝመጸልና ትገብር ማለት እዩ። ከምዚ ትሪኦ ኣለኹም ካብ 2020 ክሳብ 2029 መጺኡ ኣሎ ማለት እዩ። እዚ ሓደ ፋንክሽን ናይ ኤክሰል ማለት እዩ። ሕጂ ኣብዚ ንኸይድ ሽም ዝኾነ ንኣብነት ሽም ክበያ ሳሚ፣ ኣቤል፣ ካርሎ፣ ቢኒ፣ ዳናይት፣ ዳናይት ከምዚ ይጸሓፍ መስለኒ፣ ዳናይት። ኦኬ፣ ዳናይት ሂብና ኣለና ማለት እዩ። ብድሕሪኡ እንታይ ንገብር? ሽም ኣቦ፣ ሽም ኣቦ ሰሎሞን ብርሃነ፣ ካሕሳይ ገሬ ርሶም ንገብር። ኣድራሻ ዝኾነ ሽም ክባይ ባረንቱ፣ ከረን፣ ሰንዓፈ፣ ንኣብነት ንክኾነና ማለት እዩ። ኣስመራ፣ ማሳዋ። ኣብዚ ከዓ ዕለተ ልደት ሓተና ኣሎ። እቲ ዕለተ ልደት ዝኾነ ቁጽሪ ክንህባ ኢና ማለት እዩ። እዚ ኣብነት ክንርኢ ስለ ዝኾና ከመይ ጌርና ሰንጠረዥ ንሰርሖ ማለት እዩ። 09/9/94። 01/09/1890። ይቕሬታ፣ ከምኡ ዝተወልደ ሰብ የለን። 1980። ብድሕሪኡ 12፣ 15፣ 03። 03። 1998፣ 17 ንበሎ ታሕሳስ 2016፣ ኣፕሪል 1986። ኦኬ፣ ከምዚ ጌርና ድማ ዕለተ ልደት ሂብና ኣለና። ኣብዚኣ ኸ እንታይ ንርኢ ኣለና? ኣብቲ ዕለተ ልደት እቲ ላይን ኣይኣኽሎን ኣሎ። ላይን እንተዘይኣኺልዎ ኸዓ ከምቲ ናይ ዓንተወይ መጀመርታ ሓንቲ ክሊክ ንገብር። ኣብዚ ላይን መፂና ሓንቲ ክሊክ ንገብር። ሽዑ ዳብል ክሊክ ተጌርናያ ኣውቶማቲክ ክትገብሮ ትኽእል እያ። ወይ ከዓ ካልእ ኣማራፂ ኸ እንታይ ኣለና? ኣብዚ ምስ መፀና እዛ መስቀላዊት ምስ መፀትና ማኑዋሊ ከምዚ ጌርና ባዕልና ክነግፍሖ ንኽእል ኢና ማለት እዩ። ኣነ ግን እንታይ ፕሪፈር ገብር፣ እታ ዝመርፃ ኣውቶማቲክ ምእንትን ባዕላ ክስታይ ክትገብረልካ ሓንቲ ክሊክ ጌርካ ዳብል ክሊክ ትደግማ ኣውቶማቲክ ከም ትሰርዖ ትኸውን ማለት እዩ። ብድሕሪ እዚ 2020 ደሓን ንበሎ 50 ቁፅሪ ከም ዝተኸፍለ ማለት እዩ። ዩሮ ክንገብረሉ ኢና ደሓን። 50 ዶላር። እዚ ድማ ኩሉ 50 ዶላር ከም ዝኸፈሉ ጌርና ንገብሮ። ኣብዚ ኸዓ ከምኡ 60 ዶላር ደሓን ኣብ ዓመት ወሲኹ ንበሎ። 60 ዶላር እዚ ኸዓ ከምዚ ተኸፊሉ። ብድሕሪኡ 75 እዚ ኸዓ ተኸፊሉ። ክሳብ ዝኣኽለና እዩ፣ ዝብዝሕ ስለ ዘየለና ክድምስሶ እየ ንግዚኡ ማለት እዩ። ክሳብ እዚ ከምዚ ጌርና ቴብል ሰሪሕና ኣለና። ነዚ ሕጂ ናብ ቴብል ኢንሰርት ክንገብሮ ወይ ፕሪንት ክንገብሮ እንድሕር ደሊና ክፀባበቕ ኣለዎ ሕብርታት ገለ፣ ብፍላይ ከምዚ ሕጂ ናይ ማሕበር ዓመታዊ መራሕቲ ይምረፁ እሞ እቶም መራሕቲ ዓመታዊ ዶኩሜንት ይገብርዎ። ሽዑ ናብ ካልእ ሰባት ከረክብዎ ከለዉ ብመልክዕ ወረቐት እንድሕር ክህብዎም ደልዮም ከምዚ ገይሮም እቲ ቴብል ይሰርሕሉ። ኣብዚ ቴብል ሕጂ ኣብዚ ኢንሰርት ንኸይድ፣ ኣብ ሆም ፀኒሕና ናብ ኢንሰርት ንኸይድ። ኣብ ኢንሰርት ምስ ከድና ኣብዚ ቴብል ዝብል ዘሎ ኣብኡ ንኣቱ። ሕጂ እንታይ ትገብር ኣላ? ኣብዚ እንታይ ተርእየና ኣላ? ሓንቲ ላይን ስለ መሪፅና ዘለና ነዚኣ ጥራይ ተርእየና ኣላ። ቅድሚ ናብቲ ቴብል ምእታውና ኣየናይ ቴብል ክንገብሮ ከም ዘለና ትሓተና ኣላ። ነዚኣ ኢና ብምሉእ ንሕና ከዓ ቴብል ክንገብራ ደሊና ማለት እዩ። ነዚአን ኣብዚ ዘሎ ዳታ ቴብል ክንገብሮ ደሊና ኣለና። ሽዑ እዚ ቴብል ንሃርም። እንድሕር ኣብዚ ቴብል ሃሪምና ንሕና ዝመረፅናዮ ዶ ይኮናስ ባይ ዲፎልት ኤክሰል ባዕላ ቴብል ትበና ማለት እዩ። ሽዑ ኣብዚ እንታይ ይብል ኣሎ? እዚ እቲ ዳታ ኣበይ ከም ዘሎ እዩ ዝነግረና ዘሎ። ሽዑ እዚ ታሕቲ ከዓ እንታይ ይብል ኣሎ? My table has headers ትብል ዘሎ፣ ሄደርስ እዚ ብዝለዓል ዘሎ ማለት እዩ። ኣብዚ እንታይ ትብለና ኣሎ? Where is the data for your table ትብል ኣላ። Where is the data for your table? ኣብዚ እንታይ ይብል ኣሎ? ካብ A1 ክሳብ G6 ዘሎ ድዩ ትብል ኣላ። እወ፣ A1 እዚ ማለት እዩ። A1 ከዓ እዚ እዩ። G ከዓ ኣብዚ ንሀለ፣ G6 ከዓ እዚ እዩ። 6 ቁፅሪ 6፣ G6 እዚ ድዩ ቴብል ትብለና ኣላ። ያ፣ my table has headers እዚ ክሊክ ንገብሮ፣ my table has headers ኣርእስቲ ስለ ዘለዋ ማለት እዩ። ድሕሪኡ ኦኬ ንብላ። ኦኬ ምስ በልናያ ከምዚ ትሪእዎ ዘለኹም ቢዩቲፉል ዝኾነት ቴብል ባዕላ ትሰርሐልና ማለት እዩ። ከምዚ ጌርና እቲ ቴብል ክንሰርሖ ንኽእል ማለት እዩ። ካብኡ ኣማራፂታት እንታይ ኣለና? እዚ ባይ ዲፎልት ምስ ሕብሩ ባዕላ ኤክሰል ትበና ማለት እዩ። ኣብዚ ከምዚ ትሪእዎ ዘለኹም ሕብርታት ከም ዝፈላለ ክንመርፆ ትኽእል ኢና። ብፀሊም፣ ግሪን፣ ከምኡውን ብሉ፣ ብሉ ደሚቕ፣ ገለ ኣብዚ እውን ኣቲና ሕብርታት ዝተፈላለየ ሕብሪ መሪፅና ክንቀያየሮ ንኽእል ኢና ማለት እዩ። ንሕጂ ግን I'm gonna stick with the default፣ በዚ ናይ ኤክሰል ስቲክ ክገብር እየ። ኣብ መወዳእታ ድማ ከመይ ጌርና እቲ ዝሰራሕናዮ ሰንጠረጅ ሶርት ንገብሮ ብኣልፋቤት ክንርኢ ኢና ማለት እዩ። እዚ ንህለ ኣብዚ S፣ A ብላዕሊ ክኸውን ግብኦ፣ B ብድሕሪኡ ገለ ABCD ከም እንዳተገብረ ከም ዝስራዕ ክንገብሮ ማለት እዩ። ሰሌክት ንገብር፣ ከምቲ ልሙድ ኩለን እዚአን ሰሌክት ጌርና ኢና ኣለና። ሽዑ ማውዝ ራይት ክሊክ ንገብር። ራይት ክሊክ ምስ ገበርና ኣብዚ ትሪእዎ ዘለኹም ሶርት ዝብል ኣሎ። ካብቲ ሶርት ድማ በዚ ጎኒ ክወፅእ ኣሎ። ካብ A ክሳብ Z ኢና ንሰርዖ እንደሊ፣ ዋላ ካብ Z ክሳብ A ገሊሉ ይሓተና ኣሎ። ካብ A ክሳብ Z ንብሎ ማለት እዩ። ኤክሰል ድማ ባዕላ ትፈልጥ፣ ባዕላ ትፈልጦ እቲ ኣቤል ድብል ዘሎ ኣቤል ብርሃነ ሽም ኣቦን ገለን ከይቀያየረት፣ እዘን ቀዳሞት ዘለዋ ጥራይ ሶርት ትገብሮ። እዚ ብጎኒ ዝመፅእ ዘሎ ድማ ናይ ሓደ ሰብ ወይ ናይ ሓደ ዓይነት ዳታ ምዃኑ ፈሊጣ ድማ ተቀያየረቶ። ዕለተ ልደት ገለ ኣይተሓዋውሶን እያ። ኣብዚ ሕጂ ኣይሰርዐቶን ኣላ፣ ምክንያቱ እዚ ቀዳማይ ሽም ዘሎ ጥራይ እያ ትሰርዖ። ከምዚ ጌርና ድማ ነቲ ናይ ሊስታ ብኣልፋቤት ክንሰርዖ ንኽእል ማለት እዩ። ዝኸበርኩም ተኸታተልቲ፣ ናይ ሎማዓንቲ ዝበልኩዋ መደብ እዚኣ እያ ነይራ። እንድሕር ፈቲኹማ ላይክ፣ ድሓር ከዓ ብትመፅእ ዘላ ቪድዮ ብዛዕባ እንታይ ክገብረልኩም ከም ዝደሊ ኣብ ታሕቲ ብኮመንት ክትፅሕፉለይ ትኽእሉ ኢኹም። ክሳብ ኔክስት ዊክ ንራኸብ። ሰናይ ቅነ።